ንሕና። ተመሊስና ኣለና። ንክብሮም ክነዕርፎ ጸኒሕና። ከምቲ ዝበልኩም ምስ ክብሮም ጥዑም ዕላል ኣሎ። ሰፊሕ እዩ እቲ ናቱ ልቦና። ካብኡ ክንመሃር ምእንታን ናብ ዝኾነ ከየበልና ንከታተሎ። ሓቢቢ፣ ከመይ ይስማዓካ ኣሎ? ወርታሕ። ጽቡቕ ደለኻ? ልክዕ ከምታ ቴሌፎን ነዕልላ እያ ደላ እዛ ዕላልና ሓቢቢ። ያ፣ ከመይ እያ ደላ? እስከ ንኺድ ሓቢቢ፣ ምእንታን ዓንተወይ ናይ ትምህርቲ ተዛሪብና፣ ቁሩብ ንእሽተይ እውን ብዙሕ እኮ ኣይተንከፍካዮን፣ ብጽቡቕ በቲ ናትካ ፍልስፍና ዘወለዶ ለኣዳም ለሄዋን ኢልካ ዓጻጺኻዮ ኢኻ ኩሉ። ግን ናብቲ ናይ ስነ ጥበባዊ ስርሓትካ፣ ብድርሰት ናይ ግጥሚ ንጀምር። ብሓዳሽ እዛ መጽሓፍ ካብ ቀረባ ግዜ ዘሕተምካያ፣ እስከ ከመይ ነይሩ ኣጸሓሕፋ፣ ኣጀማምራኣ፣ ከመይ ከመይ ጌርካ ኢኻ ሰሪሕካያ፣ ክሳብ ማሕተማ እስከ ዕልለና። ሓወልተይ። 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 ያ፣ እዚኣ ከምዚ ዝበልናዮሲ፣ እዛ ሓወልተይሲ ዕድለኛ እያ። ምኽንያቱ፣ ሓደ ብመሰረቱ ከምዚ ነዊሕ እዋን ሳንዱቕካ፣ እቲ ተመዛዚ ናይ ኣርማድዮኻ ገለምታት፣ ሓደ ሓደ ግዜ ምስ ስድራ ትበኣስ ኢኻ፣ ኖ? ከምዚ ኣገዳሲ ክስታይ ዘቐምጡሉ ኣሎ። ያ። ሕጂ ደቂ ኣንስትዮ ኸዓ ብባህሪኤን ከምዚ ናይ ጽባቐ እየን ምትዕርራይ ደልያ ገለ። ንስኻ ኸዓ ስኢሉ ወረቓቕቲ ገለ እዩ፣ ኖ? ንኻልእ ሰብሲ ሰንስ የብሉን። ግን ኣብቲ ናይ ኣገዳሲ ቦታ ክቕመጠልካ ትደልዮ፣ ንዓኻስ ኣገዳሲ እዩ። ብትኽክል። ሕጂ ትበኣስ ምስቲ ስድራ። ካብታ እዚ እንታይ ስቕ ኢሉ መሊኡ ክሳይ ገለ ኣይርድአካን እዩ ኸዓ። ዘድልየካን ዘየድልየካን ተብል። ሕጂ እቲ ጻዕሪ፣ እቲ ምውህላል፣ እቲ ገለ ኣይተረፈን ነይሩ። ግን እቶም ማሕንቆታት ከኣ ክበዝሑ መዓት እዮም። በዚ ነቲ ተሓንቆ፣ እቲ ዓሚጹ ጥዋዕ የብለካ ገለ። ሶ፣ ኣብቲ ዝድለ ከይተበጽሐ ካብ ገና ምስ ጥንስኻ ከለኻ ገለ፣ ገለ ክትሕትም፣ ገለ ክትገብር፣ ገለ እናደለኻ ከለኻ ገለ፣ እቲ ምውጻእ ይመጽእ። እቲ ምውጻእ መጺኡ ኸኣ ወጺኤ ከምዚ ነዚኣ ኣይኮንኩን ገይረ መጀመርታ። እዚ ኣብቲ መዓልታዊ ህይወትካ ዘሎ ተርእዮታት ትጽሕፎ፣ ትስንዶ፣ ትኸዶ ገለ ጥራይ ነይሩስ። ብዙሓት ሰባት ብፍላይ በታ ቤላ ሮባ ትብል ተኸታታሊት ዛንታ መጽሓፍ ምልእቲ እያ ነይራ ገለ። ብኣ ብጣዕሚ የብሉ ነይሮም። ደሓር መዘክር ዕሽነት ገለ ትብል ካልኣይቲ መጽሓፍ እውን፣ ንሳ እውን ብኸምኡ ተዘርጊሓ ኣብ ፌስቡክ ማለት እዩ። እወ። ምኽንያቱ ዓቕምኻ፣ ነደይ 100 ቅርሺ ከይሰደድኩስ ከመይ ገይረ እየ መጽሓፍ ዝብል ሓሳብ እዩ ዝቕድመካ ቀዲሙ። እሱ ኢኻ ትሕዝ። ያ። ከምዚ ኣብ ጎንኻስ ሙሉኣት ሰባት ይጸንሑ፣ ኖ? ውዱኣት ኬፍ ዘለዎም ገለ። ዋ፣ እዚ ክትገብሮ ኣለካ፣ እዚ ኩሉ ክስታይ ሒዝካ ገለ ዝብሉስ ከምዚ ከምኡ ምስ መጸስ፣ ዋ፣ ከምዚ ተመሓሲበ ምስ ነብሰይ። መን ይኹን ቀዳማይ፣ ነየናይ ክስታይ ንሃቦ? ኦረዲ እቲ ኤክስፖዝድ ዝኾነ ነገር፣ እቲ ኣብ ፌስቡክ፣ እቲ ኣብ ገለ ዝወፀ መጻሕፍቲ፣ ያ። መጻሕፍቲ ክንብሎ ኣይንደፍርን። ናተይ ናይ ውልቀይ ሓሳብ ጥራይ ስለ ዝተቐመጦ፣ ግን ዛንታታት ንበሎ እሞ፣ ያ። እዚ ዛንታታት እዚ ካብ ምባል ወይ ድማ ገለስ፣ እቲ ዝሓሸ ግጥሚ እኮ ክሳብ ክንድኡ እየ ዘፍቅሮ፣ እሱ ኸዓ የፍቅረኒ እዩ ገለ። ሶ፣ ትኹን እስከ። ኣትያ ማለት እዩ። ስለዚ እዛ መጽሓፍ ብኸምዚ ዕድለኛ ያ። እያ ገለ ማለት እዩ። ሕጂ ሲ፣ ካብተን ኣብ ተኸታተለይ ኣብ ፌስቡክ ትጽሕፎ ዝነበርካ ሲ፣ ናብ ህዝቢ ዝቐረባ ሲ ብመጽሓፍ ደረጃስ ክንደይ ኮይነን ኣለዋ ማለት እዩ። ኣነ ከም መጽሓፍ እየ ዝወስዶ፣ ምኽንያቱ ንገዛእ ርእሱ እውን እቲ ፌስቡክ እንታይ ዝበሃል ገጻት፣ መጽሓፍ? ኢንፋክት፣ ኣስማት ኣይትርጎምን እንድዮም። እወ፣ ግን ከምዚ ከምኡ ንጋጌና ብዙሕ ግዜ ፌስቡክ ሕጂ ስም እዩ። ስለዚ፣ ያሲን ቅጫ ስለ ዝተሓወሰትካ ንሽምካ ኣይትቕይሮን እያ፣ ሳጓኻ እያ እሳ። ያ። ብዙሓት ሰባት ኣብ ከምዚ፣ ሓደ እዋን ትቕጽል ኣቢለ ክሳይ ዝገበርኩ፣ ዶክተር፣ ቀሺ፣ ተጋዳላይ ገለምታት ዝተፈላለዩ ክስታያት እዮም፣ ከምዚ መዓርጋት እዮም። ያ። ንኣብነት፣ ሸኽ ያሲን ያ። እየ ክብለካ ዘለኒ እምበር፣ ያሲን ዑመር፣ ኢለ ኣብ ብራኬት ከእትዎ የብለይ ነቲ ሸኽ። ያ። ሸኽ እንተኾይንካ ማለት እየ። ተረዲእ። ዶክተር እንተኾይንካ፣ at the same time፣ the same። ዶክተር ክስቶ ገለ። ስለዚ ኣነ እውን ምሳኻ ይሰማማዕ እየ። ንምንታይ ከምኡ ምፅኤልካ? ቅልል ኢልና ክነዕልል። ከም መፅሓፍ እዮም ንዓና፣ ኖ? መፅሓፍ ማለት እኮ ወላ ሓንቲ እኮ ኣይኮነን። ዛንታ ናይ ክብሮም ኣብ ኣእምርኡ ዘሎ ሲ ኣብ መፅሓፍ ምሃብ ማለት እዩ፣ ምሽ ሓቀይ? ሕጂ ኸ ዝሰይም ኣብ ፌስቡክ ስለ ዝሃብካና ንዓኣቶም፣ እቲ ናይ ፌስቡክ ዓርክኻ ዝበዝሐ ኸ ኣብ ኣርቲ ዓለም ዝነጥፍ እዩ ተገዲሱ ኣንቢብዎ፣ ናብ ህዝቢ ጥራይ እዩ። ብከምዚ ሓወልተይ ዝገበርካዮ ስለ ዘይገበርካዮ ግን ኩሉ ክንደይ መፅሓፍቲ ኮይኑ ኣሎ ብናይ ክብሮም ናብቶም ህዝቢ ዝወፁ ከምቲ ዝበልካዮ ቀዲምካ ማለት እዩ። ከይተዕሽወኒ ደሓን እዚ ክስታይ እዩ ከም ሕቶ ማለት ሲ፣ ክንድዚ ክስታይ ኣለኒ ገለ ኢለ መታን ከይዕሹ ሲ። እቲ ወፂኡ ዘሎ እቲ ዝረኣዮ ርእይዎ ኣሎ። በቃ ብኸምኡ ንስገራ እዛ ሕቶ። ሓራይ በል ንኺድ ናብ ናይ ሓወልተይ ንኺድ። ሓወልተይ እስከ ንገናፅላ። ሓወልተይ ከም ትርድአኒ ስቕ ኢለ ኣነ፣ ናትካ ሓወልቲ ከም ምዃን ትርጉም ምስ መንፈስ ናትካ ዝተኣሰረት ኮይኑ ትስምዐኒ ንገዛእ ርእሳ እታ ርእስቲ። ከመይ ይመስለካ ንስኻ? ከመይ ኢኻ ተጠቂምካላ ንዓ? Exactly, not to say that ከምዚ፣ እንታይ እየ ክብል ዝደሊ መስለካ? ሕጂ ከምዚ ናይ ክኸውን ይኽእል እዩ። ሲምፕሊ ውስድ ከተብሎ ከለኻ ከምኡ ክኸውን ይኽእል እዩ። ግን ከምዚ፣ ንሕና ከም መንእሰያት ስኒ ብፍላይ ከዓ እዚኦም በዚ፣ ካብ ኤርትራ ጀሚርና ብስትራግል ዝወፃእና በቲ ገለ እንዳበልና ገለስ ዘሕለፍናዮም ወይ ዝሓለፍናዮም ወይ ዝኸድናዮም ነገራት ዝተደብደቡ እልቢ የብሎም። መዓት እዮም እቶም ዘጣዓሱና። ዓቕሚ ስለ ዘይነበረና ኣብቲ እዋን፣ ዓቕሚ ስለ ዘይገበርና። ኤኒዌይስ፣ ከምዚ ክበዝሕ መዓት እዩ። ከምዚ ዓለም ኣይነበርካ። እቲ ናይ ላምፔዱዛ ህልቂት ዘጋጠመሉ እዋን ስኒ ኣነ ኣብ ኣስመራ እየ ነይረ። ኣብዚ ናይ ቬተርናሪ ስራሕ ማለት እዩ። ልክዕ ኣብ ኣኽርያ ኣብ ትሕቲ እንዳ ባሕጎይን እንዳ ሞይን ማለት እዩ። እንዳ ባሕጎይን እንዳ ሞይን፣ ካብ እናበንን። ስለዚ ኣብ ኣኽርያ ኣብታ ናይ መደሽቶም መስጊድ ኣብ ታሕቲ እናሰራሕኩ ከለኹ ናብታ እንዳ ሞይ ናይ ሓዘን፣ ቴንዳን ሓፂንን ክኣቱ ምስ ረኣኹ ስራሕ ኣቋሪፀ ብኽቱር ክስታይ ዝፈትዋ ራሄል ትበሃል ሓብቲ ኣብኡ ዓሪፋ ማለት እዩ። ጓል ኣሞይ። ተረዲእካኒ? ስለዚ፣ ነዚ እናረኣኻስ ልክዕ ድሕሪ ዓመቱ ከዓ ኣነ ወፅየ። ነዚ እናረኣኻስ ትወፅእ ገለ። ስለዚ ኣብዚ መዓት ክዝንቶ ዝኽእል መዓት ሓቂ፣ መዓት ገለ፣ መዓት፣ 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 መዓት ነገር እዩ ዘሎ። ሕጂ ጥቕልል ብዝበለ ነገሩ፣ ውሕድ ብዝበለ ነገሩ፣ ሓወልተይን ሓወልቲ ኩሎምን ክትኮነልና እንተትኽእል እዩ እቲ ኣሰያይማኣ ወይ ኣመፃፅኣ ማለት እዩ። ከመይ ከቢድ ሕጂ ሓቢቢ ኣብ ስደት ካልእ ነገር ኣሎ ንዓኻ ሆምወርክ ዝፅበየካ? ስራሕ ኣሎ፣ ገንዘብ ክተምፅእ ኣለካ፣ ክትነብር ኣለካ፣ ገዛ ክራይ ክትከፍል ኣለካ። እንደገና ከዓኒ መፅሓፍ ክትሕትም። መዓስ እዩ እቲ ግዜ ተረኻኽበሉ? እስከ እዚታት ዕለኒ እቲ ኣሰራርሓ ናይ ስነ ጥበባውያን ብሓፈሽኡ ግን ምሳይ ስለ ዘለኻ ናትካ ማለት እያ። ያ፣ እንታይ ይመስለካ ቅጫ? ከምዚ ንስነ ጥበብ ክትብል ዝኽፈል ዋጋ፣ ንዓይ እቲ ዝነብሮ ህይወት ወይ ድማ እቲ ክነብሮ ዘለኒ ዛንታ ስለ ዝኾነ ወይ ነቶም ከማይ እውን ማለት እየ። ብዙሓት ፈለጥትኻ፣ ናተይ ፈለጥቲ ማለት እየ፣ ኮፍ ኣቢሎም ብስነ ስርዓት ወይ ድማ ብቴሌፎን ብስርዓት እዮም ዝምዕዱኒ። እንታይ ክገብረልካ እዩ? እንታይ ኢኻ ትኸውን ዘለኻ? ከም ዝዓበድካ፣ ዝተጸለልካ፣ ዓቕሚ ዝወሓደካ፣ ገለ ከምኡ እዩ ዝርድኦ እቲ ሰብ። ንውሽጥኻ ምንባርን ንኸምንባርን ግን ኣዝዮም ዝተፈላለዩ ነገራት እዮም። ኖርማሊ ክሳይ ክትገብር ትኽእል ኢኻ። 8 ሰዓት ትጽመድ ገለ፣ 8 ሰዓት ተጸሚድካ መጺእካ ትደክም ትድቅስ ገለ፣ ብድሕሪኡ ብመጽሓፍ ኣይትሓስብ፣ ብገለ ኣይትሓስብ፣ ወላ ሓደ ጸገም ዘይክህልወካ ክእል እዩ። ድማ ጽቡቕ ክዳን ክትክደን ትኽእል ኢኻ፣ ጽቡቕ ኦርናመንትስ ወይ ድማ ዴኮሬሽንስ ክትገብር ትኽእል ኢኻ። ኣብ ድላይካ ሃገር፣ ሶሪ፣ ኖ፣ ጸገም እውን የለን። ክትጓዓዘሉ የኽእለካ ኸውን ገንዘብ ስለ ዝገበርካ። ግን ንሕልሚ ትማሊኻን ሎሚኻን ጽባሕካን ከም ምንባር ዝጥዕም ነገር የለን። ንኽትገብሮ ሲምፕሊ ካብቶም መናበርትኻ ኣብዚ ኩሉ ግዜ በይንኻ ዳርጋ ኣይትነብርን ኢኻ፣ ኣብ ዝበዝሑ ማለት እዩ። ካብቶም መናብርትኻ ሓደ መጀመርታ ነቲ ኩሉ ክትሓልፍ ከለኻ ዝተኸፈለልካ ዕዳ ዝበሃል ነገር ኣሎ። ነቲ ዕዳ እቲ ክትመልስ ኣለካ። ብዝኾነ ጨርባሕባሕ ከብድኻ ቀፂዕካ ድዩ፣ ሰሪሕካ ረሃፅ ከፊልካ ድዩ ገለ፣ እን መሊስካ ክትነብር ከ ኣለካ። ምስቲ ሲስተም ክትጋጮ ክትፋሓፋሕ ኣለካ። ሽዑ at the end of the day ገለ እዩ ዝመፅእ። እቲ መፅሓፍ ምግባር ዶ፣ እቲ ኣብ ኣርቲ ምንባር ዶ ገለ። ሕጂ ስርቂ እኮ እዩ እዚ። ዝኾነ ሰብ መንግስቲ ጀርመን እኮ መፅሓፍ ከም ዘለኒ ገለ ገለ እኮ ኣይፈልጥን እዩ። ኣነ እንታይ እየ ዝገብር? ከምዚ በቃ ምስ ውሽጣዊ ገድለ እየ ዝነብር ነው። ስለዚ ነቲ ውሽጣዊ ገድልኻ ናብ ሰባት ሲ ምስ ብዙሓት ነገራት ተራፂምካስ ኣብዚ በፂሐ ኣለኹ እሞ እዚ እስኪ ረኣዩለይ። እዚ ኣሎ ርድኢት ናተይ ወይ ራእይ ናተይ እሞ ምናልባት ምስ ራእይኹም እንተተሰማሚዑ ገለ እኳ ኢኻ ትብል እምበር ከምዚ ባይ ዘ ወይ ንብዙሓት ብፍላይ ግድስ ዝብሉልካ ቤተሰብ ገለ ኣነ ሃዚለ እየ፣ ዓሻ እየ፣ ከምዚ ኖርማል ህይወት ኣይነብርን እየ ገለ ንዕኦም ሲ ፅሉል እየ ኣነ። ኮፍ ኣቢሎም ገለ መዕዱኒ ገሊኦም ኮይሶም በቃ ብፍላይ ቢራ እንተ ደኣ ከፊተ ስቕ ኢለ ሰምዑ። ቴሌፎን ከዓ ክስታይ የብሉ ገለ በቃ ሓደ ቴንሽን ይሕዝ ክሳብ ዝውድኡ ይሰምዖም። ምክንያቱ ኣነስ ከምዚ ሃዚል ንስድራይ ዘይሓስብ ንህይወተይ ዘይሓስብ ከምኡ እዩ ኩሉ ሰብ ማለት ኣይኮነን፣ ግን ዝሓስቡ ኣለዉ። እቲ ካብ ምንታይ ተበጊሱ እዩ ከምኡ ዝመፅእ? ገንዘብ ተዝህልዎ ምኸበረ ነይሩ እቲ ስራሕ፣ ምሽ ሓቂ? ገንዘብ ተዝህልዎ በቃ የምፅእ ስለ ዝኾነ። ሓደ ሓደ ግዜ ላዛ ተሳቐልና ኣይክነግረካ። ስራሕ ትሰርሕ ኣለኻ ዶ ይብለካ ሰብ። እወ ይሰርሕ ኣለኹ፣ ሕጂ ኸማን ኣብ ስቱድዮ ኣለና ትልካ። ኖ፣ ኖ፣ ስራሕ የለካ ብለካ። እዚ ደኣ እንታይ ኢልካ ክትሓስብ ዝጅምር ማለት እዩ ስኻ፣ ተረዲእኻ? እቲ ሓደ ዲኻ? እወ፣ እቲ ናይ መንግስቲ ብለካ፣ እቲ ደሞዝ ዘውህብ። እሱ እየ ዝብለካ እምበር፣ እዚ ደኣ ትሳክትኒታ ዝተኸይፉና ንዓና ክልየ እንደሱ ሽኹል ዘይኮነ ብለካ፣ ተረዲእኻ? ያ፣ ተረዲእኒ። ናብ ምንታይ ክኣቱ እስከ ንዓነይ ግንፅል ግንፅል ነብላ እስከ ንሓወልተይ። ገለ ሓደ ክልተ ሰለስተ እስከ እንዳዓለልና ብአን ንዕመቕ ኣለዋና። ኣነ ብጣዕሚ ብዙሓት ስነ ጥበባውያን ኣብ ዓድና ዝነበሩ መምሃራንና ዓበይቲ ብሽሞም ከይገለፅኩ ኣድኒቖምኻን ኣድኒቖማን እዮም ነዛ መፅሓፍ። ኣነ እውን ከምኡ ማለት እየ። እስከ ግን ባዕልኻ እስከ ሓደ ክልተ እንዳኣተና እስከ ንምዝዕላልና ቁሩብ ናብኣ እንዳተንከፍና እየ ንኺድ ሓቢቢ። ባይ ዘ ወይ ነቲ ንውሕ ዝበለ ግጥምታት እየ ከንብብ ዝደሊ ከምዚኢታት፣ ግን ሎሚ ማሲ ከምዚ እዚኣ ኣነን ሰሓቀይንሲ ብጣዕሚ ምሳይ ምስ ውሽጠይን ስለ እትኸየድ ገለስ ብኣ ክጅምር ደስ ዝብለኒ። ሓራይ፣ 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 ሓራይ። ኣነን ሰሓቕን። ነብሱ ዝኳሓለ ጸገም እንተደመቐ፣ ዓፍራ እንዲ ሰሓቐይ ዋላ ተሓኒቐ። ሎሚ ግዳ እሾኻት ህይወተይ ወራሪጠ። ትማሊ እኳ ኣንጻሩን ስሊኡን ነይረ ዮራጢጠ። ኣብኡ እተን ሕሱማት ብላዕልን ብታሕትን ተጠጢቐ፣ ከይከኣልኩ ማህፀን ኣደይ ረጊመ መሪቐ። ምስ ንብዓተይ ሽዑ እኳ ስሒቐ። ሰሓቕ ደኣ እሞ ዘይንዓይ ንመን የገርሞ? ንብዓተይ ኣብኡ ኣሎ ሕብሪ ሕነ ሒዙ፣ ትብዓተይ ኣብኡ ኣሎ በደላት ሰሪዙ፣ ቃልሰይ እውን ኣብኡ ኣሎ። ኣነ ኣንጻር ኣነ ዝፈራረድ ሓቂ፣ ብዱልን በዳልን ኮይነ፣ ብንብዓተይ ተኸሲሰ፣ ብሰሓቐይ ክፍረድ፣ ብበደላት ተገሪፈስ፣ ብኽምስታይ ክእበድ፣ ስቕታይ ኣብኡ ኣሎ። እቲ ናብ ውሽጠይ ዘጥሕል ሕፍረተይ ኣብኡ ኣሎ። እቲ ካብ ሰብ ዝኽወል ሕመቐይ ኣብኡ ኣሎ። እቲ ዘይከኣል ዓቕመይ ድማ ኣብኡ ኣሎ። ሓዊ ሓቂ ኮይኑ ንሓፂን ክለዊ፣ ሓሞታ ሓርማዝ ቀሚሰ፣ ክምስታ መጣዊ። ሃሎ ሓባይብና፣ ጽቡቅ ክትህልው ተስፋ ይገብር። መእተውየይ ምኽንያት ክልተ ነገር እዩ። ሓደ ናይ ሓጎስ እዩ። ዝተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም፣ ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁጽሪ ክልተ፣ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ኮሮና ማለት እዩ። ነዚ ቸክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ፣ ኣጋጣሚ ምስቶም ኣዕሩኽትና ተራኺብና ጸኒሕና። እዚ ብተናጸል ተነጽሎ ጌርካ ቴሌፎን ንኤርምያስ ምድዋል ብዙሕ ጽቡቕ ኣይኮነን። ዓሰርተ ናይ ብዙሕ ሰብ ቴሌፎን እንዳተቐበለ ጽቡቕ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ ንኤርምያስ ከዓኒ በጋባብ ክበጽሐሉ ዝኽእል መንገዲ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ፣ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም፣ ምስቲ ናይቲ ኩነታት ናይ ዓድኹም ናይ ኣካውንት ጸገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣለዉ፣ በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ የቐንየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ጸገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውን ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና። ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቐየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደዊልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ ይርድአኩም እዩ። ንኤርምያስ ክንደይ ሰብ እንዳደወለስ ክንድዚ ክነእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐንየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ እየ። ኣብ ዘለኹሞ ሰላምን ጥዕናን ይምነየልኩም። የቐንየለይ። ዘይምህላው ክደይ ዝወፀኒ በሰላ ኣይግድን ኢለ እንዴ ዓለም ተቐይመላ። ብዘይ ምግናን ማለት እዩ፣ ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ዘዕብዩና። ንኤርሚለ ጽኑሕ ክትብሎ ብጣዕሚ እዩ። ኣጻብዕቲ ቆራዕራ ሓወየ ሽዑ። ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸኣ ጅግና ኣርቲስት እዩ፣ ክሕገዝ ዘለዎ። ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ዋላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርምያስ ብግሪክ ቋንቋ ሰሓቕ ማለት ከይኮን ምናልባት ክንሓተላ ኢና። ራሔላ። ዋው ሓቢቢ፣ ናይ ብሓቂ ብተመስጦ ኣትየ ጸኒሐ። ምስታ ቅድም ኣቢልና ክነዕልላ ዝጸናሕናሲ ገለ ነገር ዘራኽብ ዘለዋ ኮይኑ ተሰሚዕኒ። መቸም ግጥሚ ኣይትርጎምኒ። ክትርጎም ከሎ ብክልተ እዩ ዝትርጎም። በቲ ፍልስፍናዊ ኣገላልፃ ዝገልፅዎ ሓደ እቲ ሰማዓይ እዩ፣ ካልኣይ ከዓ እቲ ፀሓፋይ እዩ። ሰማዓይ ከም ዝተረድኦ እዩ፣ ፀሓፋይ ከዓ ከም ዝተሰምዖ ዝፅሕፎ እዩ። ስለዚ እቲ እስካ ተሰሚዒካ ዝፀሓፍካዮ እየ ደልየ፣ እቲ ኣነ ዝሰማዕክዎ ኣይኮንኩን ደልየ። እቲ ክብሮም ሓቢቢ ተሰሚዕዎ ነዚኣሲ ንስሓቅ ከመይ ገይሩ እዩ ገሊፅዋ፣ ንዕኡ እስኪ ኣዕልለና ሓቢቢ። ብዙሕ እዋን ዝብሎ ሓቂ ኣሎ። ኣነ ምስ ቂም ተቀያይመ እየ። ቂምን ኣነን ዳርጋ ኣይንፋለጥን ኢና። ሰባት ከምኡ ክርድኦም ይኽእል እዩ ገለ። I don't bother, I don't give a shit። ከምዚ ሎሚ ኣብ ዝኾነ እዋን ምስ ሓደ ሰብ እንተ ደኣ ዝኾነ ኣንቺ መንቺ ተባሂሉ ናይ ናብራ ጉዳይ እምበር ክጎድኣኒ ኢለ ሓሲበ ኣይፈልጥን እየ። ወይ ክጎድኦ ገለ ኢለ ሓሲበ ኣይፈልጥን እየ። ስለዚ ሓደ ሓደ እዋናት ግን ኣሎ ትብሕጎግ ትጠፍእ ገለ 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 ሲ ብሓንቲ ነገር ኢኻ ትፍወስ። ክርትም ኢልካ ትስሕቆ ዓቕሙ እንዳኣሎ ገይሩ ኢልካ። ኣነ ከምኡ እየ ዝገብር። ብጣዕሚ ክርትም ኢለ ስሕቆ። ማተይ ዋላ ይኺድ ንበይነይ ኮይነ በቃ ክርትም ኢለ ስሕቕ። ሽዑ ኩሉ ነገር ይምለሰለይ። ስለዚ ከምዚ ኣብ ሓደ፣ ባይ ዘ ወይ እዚኣ ግጥሚ ሞት ዛሬ እትብል ኣርቲክል ምስ ጸሓፍኩ እየ ነዛ ግጥሚ ጽሒፈ። ሞት ሳሬት ኣብ ትብል ኣርቲክል ገለ እቲ ዝነበረ ህሞት፣ እቲ ዝነበረ ሓቂ፣ እቲ ዝነበረ ኩሉ ነገር ገለ ንግፍ ኣቢልዮስ ክርትም ኢለ ስሒቐ ሽዑ። ኣብኡ ውፅኤዮ ነቲ ክስታይ፣ እቲ ሾርት ስቶሪ ዲና ክንብላ ኣርቲክል ዋትሶኤቨር ኣብታ ሞት ሳሬት ምስ ኣውፃእክዎ ሽዑ ስሒቐ። በቃ ኣነን ሰሓቕን ሽዑ ከምኡ ኢና። በቃ ክስሕቕ ኣለኒ ክፍወስ። ባይ ዘ ወይ ትማሊ ምሸት ንብዙሓት ሰባት ከምዚ ሓንቲ ንእሽተይ ደርፊ ሰደሎም ነይረ፣ እቲ ቅድመይቲ ዝፀንሑኒ ማለት እዩ። ክርትም ኢለ እየ ስሒቐ። ናይ ብሓቂ ክርትም ኢለ ስሒቐ። ከምኡ ሕጂ ይፍወስ እየ ክስሕቕ ከለኹ ኩሉ ነገረይ። That's it በቃ። ካብ ከምኡ ተበጊስካ ዝፀሓፍካያ ሰሓቕ ፈውሲ እያ። ተረዲኣትኒ ካብ ምንታይ ከም ዝፀሓፍካያ። እስከ ንኺድ ናብተን ካልኣይቲ እስከ ካልእ እስከ ሃበና እስከ ሓቢብ ነዞም ሓባይብና እስከ ብግጥምኻ ጌርካ እስከ ነዛውሮም ሎማዓንቲ ሓቢብ። ከምዚ፣ ይቕሬታ ክነውሓኩም ይኽእል እዩ፣ መደባትኩም ክመጠልኩም ይኽእል እዩ፣ ግን እቲ ንውሕ ንውሕ ዝበለ ግጥምታት ሰብ ከንብቦ ስለ ዘጸግሞ፣ ብስምዒታተይ ክረኽቦ ደስ ዝብለኒ። ሽመት ስምኪ ትብል ኣላ ኣብዚ ደስ ትብለኒ፣ ሽመት ስምኪ ክብል። ሽመት ስምኪ። በለና ሓቢብ። ወርቀይ ወርቂ ዓዲ፣ ግርማ ናተይ ዘውዲ፣ እስከ ክሓተኪ ቁሩብ ካብቲ ቀንዲ። ከመይ ፈሊጦሞ እዚ ኩሉ ወለዲ? ወርቁ ዝሰሚኹም ክትወፂ ካብ ከብዲ። እቲ ስያሜኺ እምበር ዶ ከም ንቡር ኣብ 80 ነይሩ። ክንድዚ ምኽባርክስ ከመይ ተበሰሩ? ገለ ደንቲ ወርቀይ ከምቲ ንቅዱሳን መልኣከ ብስራት ሓዲሩ ኣብቲ ቤቶም ገና ከይተጠንሱ ክውን ዘበስሮም፣ ናትኪ ኸኣ ከምኡ ደኣ ከይከውን? እምበር ከም እንነ መዓንጣ ትበተኽ ብዱለ ገጢሙ ኣንበሳ ዝድህኽ፣ መዓስ ጠሚቖም ናብቲ ናትና 40 ኣዒንቲ መስኪረን ኣእዛን እውን ምስ ሰምዓ፣ ኣንበሳ ዓፊሩ ኣእዳው ምስ ኣጣቕዓ፣ ሽዑ እያ ሓኔታይ ሽመትና ጠጢዓ። ናትኪ ግና ወርቀይ ብቑልን ክትብሊ ከም ጽሕፍቶ ቅዱሳን ሞባእ ስድራ ምቕሊ፣ ብስም ተመሪሕኪ ምልሕ ምልሕ ከም ትብሊ፣ ደፊርካ ዶ ደኣ ወርቁ በሃል ክትደሊ? ኮይኑ ኸኣ ዘይከምቶም ስም ሒዞም ዝጠፍኡ ጥዋፍ ትሕቲ ኸፈር ብርሃኖም ዝሓብኡ፣ ገና ብውልዶኺ ጭልግዕ ከይደፈነ ግርማኺ ብለጭሊጩ ወርቁ ወርቂ ኾነ። ዓዲ ብምሉኡ እንተዘይርእዩኪ ከይሰኣነ ጠምዕ ዕንጋሎቱ ኾይንኪ። እቲ ሓደ ቅነ ኣሞኻ ሓሚማ ኣንቃዕርር ኣቢልካ ኣንፍኺ ንኸተማ መን ከብጽሓልኪ ምትሻ እቲ ናይ ሽዑ ቅነ። ኩሉ ኣንፍኺ ሒዙ ጽዑን ከይወደነ። በዓል ኣጣል ኣደዳ ወኻርያ፣ በዓል ማሕረስ እግሪ ብዕራይ ደምያ፣ ዘርዓ ዓዲ ምስ ጓሶት ቀሲኑ፣ ወርቁ ከነቋምት ትሑዝ ተሳኢኑ። ናተይ እሞ ወርቀይ እንታይ ክጽወዮ፣ ጥውይ ኢላ ልበይ ጸላኢ ጠወዮ። ከም ወዲ 90 መገዲ ይረድ ምእዲ፣ ጻዕዲት እኮ ሓንጊዱለይ ከይዕንግላ ከብዲ። ደሓን ይእቶ ኣቦይ እዝጊ ሰሚዑ ጸሎተይ፣ ወሲድዋ ነሞኺ። እታ ንዓይ እውን ኣሞይ፣ ኣቤት ወሽዑ፣ ኣብቲ ደምቤኹም ከይደ፣ ክልተ የእዳወይ ንድሕሪት ቀፊደ። ከም ናይ ኣደይ መዓንጣይ ደጊገ፣ ኣልቅስ ኣቢለልካ ዓዲ ዘሰንበደ፣ ሓኔታይ ካብ መዓስ ዓድና ገሪምዎ፣ ንወርቂ ከርእዮ ዘላ መሲልዎ። ኣበይ በጺሖምኒ ንልበይ ምልቃሰይ፣ እስተንፍስ ምንባረይ ጎስዒ ናይ ሕማመይ፣ ብሓደ ጣሚረ ጸሎተይ ንብዓተይ፣ ነቦይ ዝግስምር ክሰምዓኒ ዳግማይ፣ ነሞኺ ካብ ወሰዳስ ንዓኺ ክመልሰለይ። ግዜ ምስ ከደ ግን ከም ሰበይ ቀቢጸ፣ በረኻ ገዲፈ ኣብ ደንበ መሪጸ፣ መሕነቒ ክሰርሕ ካብ ዕቃል ሕጸ። ኣቦይ ዝግግና ትማሊ ትማሊ፣ ነብሪ ንዓይ ርእዩ ኣዒንቱ ጠቒሱ መዋጽኦ ደሊ፣ ነንበሳ ብፋርኡ ትጉጃዕ ከም በቕሊ፣ ከምዚ የበልክዎስ ብናይ ዕቃል ሕጺ፣ ከየጥፍኣኒሲ ገይሩኒ ወስዋሲ። ብግስ ስብል እሞ ጠልጠል ክብል ኢለ፣ ዝክር ኣቢለክስ ይሕቆን ከም ገለ። ወርቁ ሓላል ህልም ኢላ እናልኩ፣ ደጊም ዓዲ ጠፊኣ ሽም ምህቡ፣ ክንደይ ከትሕሺ ኣብዛ ደንበይ ጠበሽ፣ ርእይ ኣቢለክስ ዘናብራ ከይሕምሽሽ። ክቱር ስምባድ ኣጥፊኡለይ ሓጎስ፣ ክንዲ ዝቐርበክስ ምስ ነብሰይ ክካሰስ፣ እምበር ዶ ኣነ እየ ተሓኔታ፣ ቋሕ እኳ ስኢነ ነዛ ምጥማታ እናልኩ፣ ቅርብ ኢልኪ ምስ ዘይጥዑም ሽታ፣ ዘይከምቲ ናይ ዓኾር ናይ ሓና ዒባ፣ ገለ ተማሊእኪ ካብ ከተማ፣ ከም ረጋቢት ኣብ ከናፍር ለቕማ። ብዘይ ሕጸ ምርቓ ወለዲ፣ ብዘይ ካቲም ኣፍልጦ ናይ ዓዲ፣ እንድዕለይ ኣብ ሽዑ በጺሑ ስረ ውሽጠይ፣ ክብተን ምስ በለ ሓፍ ኣቢለ፣ ኣውዲቐኪ ብንእዲ፣ ከም ኣብ ሃደን ላህሊሀልኪ ግዲ። ወርቀይ ከኣ ሓንሳብ ትውጭጪ፣ ሓንሳብ ትናጨጪ፣ ጥምር ተብልኒ እናኽትግፍጨጪ። ከይፈለጥኩ ከምኡ ከም ዝግበር፣ ድንግልናኺ እውን ሽዑ ከም ዝስበር፣ ዛሕ ምስ በላ፣ ዛሕ ምስ በልና ክልቴና ንጎኒ፣ ጸረርታ ናይ ደምኪ ልበይ ነሺቱኒ። ንስኺ ትሕሺ፣ ኣርጢብኪ ፈሊጥኪ ኣብ ሕጉማ ፈለማ፣ ዕጽፊ ከም ዝምቅር ደሓን፣ ደሓር ግን ኣብ ድግማ። ወሪሕናዮ ከም ሓንቲ መዓልቲ፣ ጸጸኒሐ ከም ዝነጸፈ ጡብ ክምኹደኪ። እንታይ እሞ፣ ዓድና ይንበሩ፣ ነቲ ጓሳይ ሰብ መስቀል እዝጊ ጾሩ፣ ንዑ ክብኽስ ትምኽር ክሓድሩ፣ ሓኔታይ ካብ መዓስ። ይቕሬታ። ካብ ሓኔታስ ናብ ዲያቆን እናፈለጡ ከም ዘይከውን፣ ዲያቆን ግን ንሽሙ እምበር ቀሪቡ ኣሎ ወልጮ። ክመልሳ እዩ ደሓን እዝጊ ከይቁጥዖ እናበልኩስ፣ ንዓኽን ንመስቀልን ንኽብርኽንን ምምስሳልክንን ንስሓ ግዳ ኣትዩልክን፣ ማዕጾ ልበይ ገፍቲኑ ቀሺ ተሰይሙልክን። ወርቁ፣ ወርቂ ድዩ ታሕታይኪ? ልክዕ ከም ዝባንኪ፣ ኣምኪኽካ ዝሕተም እናሻዕ ክንቀስ ዘፈልፍለልክን። ኣነ ደኣ እሞ ቀደመይ ሓኔታ፣ ዓስቢ ግብሪ ዓዲ ካብ ሎሚ የጽንታ። ድኽም ሓግየ ክነቅል ክሰጥጥ፣ ሎሚ ጽባሕ ፍረ ብርከይ ክጭብጥ፣ ቀሺ ክስየመልካ ሓንቲ ከም ዘይፈልጥ ኢለ ሃጽ ምስ በልኩ ንበረኻ፣ ቀደም ሎሚ ኣይኮነን ተጋጊኻ ኢሉ ቀይዱኒ ኣጽኒሑ ማሕለኻ፣ ጉድ ጉድ ገይሩ በረኻ። እንተለኹልኪ ዘይከምቲ ናይ ቀደም፣ እንተደለኹ ኣንበሳ እንተደለኹ ርግሀ፣ ፈለየ ዝምንቁሶም ካብ ዝተጨርሐ። ለሚደ ደም፣ ደም ሰብ ግናይ፣ ብናትኪ ጀሚሩስ ቀጺሉ ምዝራይ፣ ኣይቁጸሮ ደኣ በል እምበር ፈጣሪ ሓጢኣተይ። እምበር ዘኪረኪ ትማሊ ገምበል ምስ ኣብርሀ፣ ምልክት ምፍሳስ ደም ንጸላም ምስ ገልሀ፣ ዘኪረዮ እቲ ደምኪ ክዛሪ፣ ንብዓትና ደሪዝና ክንደግሞ እቲ ቁስሊ ብፍቕሪ። ሎሚ ኸኣ ወርቀይ ብዓረር ትንፋስ ሰብ ብተመልከተለይ እነኹ እቋላለብ፣ ዓሸልኪ ግን ወርቀይ። ልክዕ ከም ቁስልኺ እናተጎድአ ዝሓዊ እናመሰለኒ ጠኒና ኣትወ ንሓዊ። ዓረርቲ ዘይምሕር ከኣ ይፋጽ ኣሎ ብልዕለይ። ግዳ ዳግማይ ክርእየኪ ግዲ ደንጊጹለይ፣ ልሕጽ እኳ ኣይበልክን ክሳብ ሎሚ ወርቀይ። ኣብቲ ወጥረ ህይወት ሒዘ ሽመት ስምኪ፣ ኣብ ጥምጥም ጥፍኣት ዝዓብለኾ ትኪ፣ ወርቂ ዝኽሪ ብውሽጠይ፣ ወርቂ ጥፍኣት ኣብ ኢደይ፣ ደም ለጋሲ ፍቕሪ፣ ደም ምስ ደም ቆጻይ ዕምሪ፣ ክብሪ ኣብ ጫፍ ወጥሪ፣ ኣብቲ ሰርናቕ ጨና ቀብሪ፣ ይመስገኖ ፈጣሪ። ሽመት ስምኪ ዘኪረ፣ እነኹልኪ ብጨናኺ በሪ፣ ሽመት ስምኪ ተቐቢኤ፣ ብሓዊ ተቖልየ ብረቕሪቐ፣ ወርቀይ ክርእየኪ ኣመና ተሃዊኸ። ዋው ሓቢቢ፣ ናይ ብሓቂ፣ ናይ ብሓቂ ወሲድካኒ፣ ሓንሳእ ሃገረሰብ ጸንሕ፣ ሓንሳእ ናብ ገለ፣ ሓንሳእ ናይ ኣዝያ ተመስጥ ግጥሚ ኣንቢብካለይ። ከምቲ ዝሃብካያ ንዓ ወርቂ ዝበልካያ፣ እታ ግጥሚ እውን ወርቂ እያ፣ እስኻ እውን ወርቂ ኢኻ ሓቢቢ፣ እታ መጽሓፍ እውን ወርቂ እያ። እንታይ ደልየ ሓቢቢ፣ ናብ እንታይ ክንኣቱ ደልየ፣ ብሓፈሽኡ ክንድምድም ናትካ ነዊሕ እንዲቲ ዛንታ። ክንደይ ግዜ ወሲዳ እዛ መጽሓፍ ክትጸሓፍ? እዚ ኩሉ ክሳብ ማሕተም፣ ክሳብ እታ መመረቕታ። ሕጂ ኸ ኣብ ምንታይ እያ ትሽየጥ ዘላ? ከመይ ከ ሰብ ይረኽባ? ከመይ ከ ትንበብ ኣላ? እንታይ ከ ፊድባክ ረኺብካ ሓቢቢ? እዚኤን ንገረና። ሕቶታት ኣብዚሕካለይ እንዶ። ኣብ ከባቢ 2015 ንበሎ ኣብዚ ክስታይ ኣብዚ ስደት ኣትየ። ስደት ምስ ኣተኹ፣ ወላ ሓንቲ ዘይብለይ እየ መፅየ። ካብ ገዛ ገለ ክመፀኒ ዝፈተንክዎ ከዓ ኣይሰለጠንን። ሕጂ ክህልወካ ስለ ተደልዮ እዩ እምበር ከምዚ ንፉዕ ከዓ ኣይኮንኩን፣ ከምዚ ኣብ ዶክመንቴሽን ገለ ከዓ ንፉዕ ኣይኮንኩን። ኣምላኽ ይመስገን ንፉዓት ግዱሳት ናይ ጥበብ ሰባት ኣኻኺቦም ብኣታ ገለ ዘይትገብር ገለ ክብሉኒ ጀሚሮም ነው። ኣይተጸበኽዎን ሓቂ ከምዚ ይኽእል እየ ዝብል ርእስስ ኣይነበረንን። ገና ማለት ምስ ከምዚ ዓይነት ናይ ናብራ ምፍሕንጫር ኮንካስ ክኸውን ይኽእል እዩ ወይ ክትግበር ይኽእል እዩ ገለ ኢለ ኣይሓሰብኩን። ግን መስገን ኣምላኽ ሳላ ቅኑዓትን ብሩጻትን የዕሩኽ ፋይናንሻሊ ገለ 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 ክስታይ ገይሮሞ። ባይ ዘ ወይ ኣብዚ መጽሓፍ ዘለዉ ስራሓት ካብ 2015 ክሳብ 2019 ዝተዋህለሉ እዮም። ፈውሲ ማሕላ ገሊኦም ንፉዓት ሰነድቲ ሒዞሞም ዝጸንሑ ገለ 220 ዝኾኑ ግጥምታት ኣለዉ። እዚ ካብዚኦም ሕጂ 10 ዝኾኑ ኣለዉ። ኣብ ዝተፈላለየ እዋን ከምዚ ምሽ ኣብቲ ጁኒየር ክለብ ክነምሲ ከለና፣ ኣብቲ ሮማ፣ ኣብቲ ፓልም ገለ ክነምሲ ከለና፣ እንተመሲጣትካስ ጽሕፈተይ ጻሕጋር እንድዩ። ዝመሰጠቶ ሰብሲ ብኻልእ ንፉዕ ጽሕፈቱ እዩ ይደግማ። ትጽሓፍ እሞ ሽዑ ኮፒ ይገብርዋ ገለ ከምኡ ዝሓዝዎ ሓደ 10 ዝኸውን ግጥምታት ኣሎ። እንተዘይኮይኑ ካብ 2015 ክሳብ 2019 ዝተጻሕፉ ግጥምታት እዮም ኣብዚ ዘለዉ። እቲ ሃልኪ መወዳእታ የብሉን። እቲ ዛንታ ክበዝሕ መዓት እዩ ገለ። ብመሰረቱ ዓቕሚ እቲ ፋይናንሻሊ። ካልእ ናብ መን ትኸይድ፣ ምስ መን ትዛረብ፣ እንታይ ትገብር ዝብሉ ዘይምለሱ ሕቶታት ከ ኣለዉ። እንደገና ከምዚ ኣነ ደስ ዝብለኒ ሓደ ነገር ኣሎ። ክፉኡ ዘይርሳዕ ኮይኑ እምበር ሰብ ንሰብ ዝውዕሎስ ክንደይ ኢልካ ዘርዘር ገለ። ሕጂ ኣብኡ መዓት እዮም ሰብ ክፉእ ገለ ኣብቲ መንገዲ ዝዕንቅፉ፣ ዘሰናኽሉ ገለ። ግን እቶም ጽቡቕ ዝገብሩ ይበዝሑን ይዕብልሉ። That's why ክብሪ ይኹኖም ንኹሎም ማለት እዩ። እቲኦም እቲ ናይ ብሓቂ መንገድኻ ክትርኢ የኽእሉኻ እዮም። ሓንሳብ ምስ ዓንቀፉኻሲ ወዲቕካ ኣብኡ ትተርፍ ይመስሎም፣ ገለ ገለ ዝተፈላለዩ ነገራት የጋጥሙኻ እዮም። ስለዚ ንዕኦም ከመይ ከም ትሰግር መንገዲ ስለ ዝምህሩኻ ንሳቶም ምስጋና ይግብኦም እዩ። እቶም ነቲ መንገዲ ሒዞምኻ ዝኸዱ ካልኦት ብሉጻት ሰባት ድማኒ ብዓብይኡ ብሉጽ ልቢ ስለ ዘለዎምሲ thank you ጥራይ እየ ዝብሎም። ኣበይ ትርከብ፣ ከመይ ትንበብ ኣላ ገለ እንተ ደኣ ኢልካኒ፣ ኣብ ዝተፈላለያ ሃገራት ዝርግሕዋ ኣለዉ። ንኣብነት ኣብ ሆላንድ ብርሃነ ገብረ ህይወት፣ ኣብ ዓዲ እንግሊዝ ሓበን በርሀ፣ ሜሎት ዮሃንስ፣ ሜሎት ዮናስ፣ ኣብዚ ኣብ ጀርመን ምሳይ ኣብ ዝተፈላለያ ብናተይ ኣድራሻን ምስ ዓርከይ ሽሻይ ሽመንዲ እውን ኣላ ገለ፣ ከምኡ ኣብ ዝተፈላለያ ዓድታት ኣላ። ብዓብዩ ግን ኣብ ሰማያት.com ስለ ዘላ፣ ምስ መምህር መኮንን ማለት እዩ። ኣቤል ገብረ ሚካኤልን መምህር መኮንንን ብዝገበርዎ ምርዳእ ብኡ ምስኦም ስለ ዘላ ክብሪ ይኹኖም። በዚ ኣጋጣሚ ንኩሎም ኣብዚ ስራሕ ዝተሳተፉን ዝሳተፉ ዘለዉ ገና ጻዕሮም ዘፍስሱ ዘለዉን በቃ ልባዊ ምስጋና የብጽሓሎም። ያ ሓቢቢ፣ ብጣዕሚ ጽቡቕ። ንሕና እውን ኣብዚ ታሕቲ ክንጽሕፈሎም ኢና፣ ንሓበሬታ ክኸውን ምእንታን ብዝቐለለ ንክረኽቦ። ነዊሕ እዩ፣ 220 ገጽ ቀሊል ኣይኮነን። 220 ዓይነት ቃንዛ ኣለዎ፣ ሓጎስ ኣለዎ፣ ሰሓቕ ኣለዎ፣ ኩሉ ነገር ዘለዎ እዩ። ኣነ ክርድአኒ እንከሎ ማለት እዩ። ግን ከምቲ ትፈልጦ ምስቲ ግዜ ናትካ ዛንታ ከዓ ነዊሕ ስለ ዝኾነ ኣነ ከዕልሎ ስለ ዝደሊ፣ እቲ ኣነ ዝፈልጦ ብዛዕባኻ እቶም ተዓዘብትና ምእንታን ክሰምዕዎ ነዛ ናይ መፅሓፍ ነዚኣ ኣብዚኣ ኣኽለና ናብ ናይ ምውሳእ ዓለም። መዓስ እዩ ተዋሳኢ ኮይኑ ክብሮም ደሞዝ እኮ ሃንደበት ብሓንቲ ፊልም ምስ መጻኻሲ ኣበይ እዩ ነይሩ እቲ ሓይሊ? ኣበይ እዩ ጸኒሑ እዚ ብቕዓት? ገለ ኢልና እሞኒ ናይ ምውሳእ ኸ እንታይ ኢኻ ከተዕልለና ሓቢቢ?